كم يتمسيو أب وشت هاجر نوتان اتركبوا زخبركم تعذبتنا أسمرا خبز ركب استديونا سلام تانا يبصحكم كم تلومد زينا وشت هاجر نوتان كان نبولكم تقربنا لنا فلما كان عندي أرستاتو نوكماو تساتفو أب هنسات ممهار خبرتات زملكت عودة مصنعت زازينو انستيتيوت سماب 543 تمهارو بدبلوم سيرتيفيكيتنا مريعهم حدا قبل علوت مراحة عطو وجل الشباب إيدو نمنقست خمس هابة تقليتهم 267 زنبرت نفارك من قد اير ايشيا تصورها بكماوي تساتفو كسرحتو طينوم كاب زلو الممهار زغلغلو هنصاتات لعل وهدتن مكتتالن نايز ملكتن اكلات منغست خلو منستر تمرتي اتو سمر الرسوم اب معصو نايتي نتراكم اب هنصات ممهار كفلتات زملكت ب 26 تحساس اب اسمراه زتقانع عوده مصنعته ازخاخيرهم يتعود مصنعتي اب زحالف عامتات بتساتفنتكم اب استسلاسلو نممهار زغلغلو خفلتات نزنبره هاغوافات صقماتن بدهوتاتن زنصر منبارو زطقاسه منستر سمره እዚ ድማ ነቲ ኣብ ቀረባ መጻኢ ክትግበር ተወጢኑ ዘሎ መደባት ህንጸት ብጽፉፍን ኣተኣማማንን መንገዲ ንምዕማሙ ኣዝዩ ሓጋዚ ከም ዝኾነ ሓቢሮም ኣብቲ ዓውደ መጽናዕቲ ንስተራኤ ልዑል ተሳታፍነትን ተገዳስነትን ድሕሪ ምምጓስ ድማ ምስ ዓለማዊ ምሕዝነት ንትምህርቲ ዝተባሃለ ውድብ ብምውሃሃድ ዝበጋገስ ዘሎ መስርሕ ህንጸት ኣብያተ ትምህርቲ ንምቅልጣፍን ንምሕያልን ቀጻሊ ርክብ ክካየድ ምዃኑ ብምጥቃስ እቲ መደብ ብዓወትን ምትግባሩ ልዑል ተሳታፍነትን ጻዕርን ብሓፈሻ ውህደትን ዕቱብ ቁፅፅርን ናይ ዝምልከተን ኣካላት መንግስቲ ድማ ብፍላይ ከም ዝሓትት ኣስሚረሎም ኣብቲ ዓውደ መጽናዕቲ ንድፊ ምህናጽ መምሃረ ክፍልታት ብቆጣቢ ወጻኢታትን ምስኡ ዝተኣሳሰሩ ስራሓትን ኣተሓሕዛ ህንጻታት ከምኡን ህንጸት መምሃረ ክፍልታት ንድሕነት ጥዕናን ምቹእነትን ተመሃሮ ብዘረጋግጽ ኣገባብ ክትግበር ኣመራርጻ ንህንጻ ኣብያተ ትምህርቲ ዝኸውን ቦታ ምርግጋጽ ውሑስ ትምህርታዊ ሃዋህውን ዝብሉን ካልኦትን ዛዕባታት ከምኡን ንተመክሮታት ዞባታት ኣብ መስርሕ ኮማዊ ተሳታፍነት ኣብ ህንጸት መምሃረ ክፍልታት ብዝምልከት ብኽኢላታት ሰፊሕን ዝርዝራውን መብርህ ተዋሂቦም ኣብዚ ሓለፈ ዓመታት ኣብ ነፍሲ ወከፍ ዞባ ዝተሰላሰለ ንጥፈታት ዘጋጠመ ብድሆታትን ዝተቐስመ ተመክሮን ብዝምልከት ድማ ብወከልቲ ዞባታት መግለጺ ክቐርብ እንከሎ ተሳተፍቲ ኣብ ዝቐረበ ጸብጻብ ምርኩስ ብምግባር ዓሚቕ ዘተካይዶም ተሳተፍቲ ኣብ መወዳእታ ዝጅመሩ ፕሮጀክትታት ክሳብ ዝዛዘሙ ጽፉፍነት ትግባሪኦም ክረጋገጽ ንተራኮም ልዑል ኣላይነትን ቴክኒካዊ ሓገዝን ከሰንዮ ዕቱብ ምክትታልን ዕቱብነትን ብኡ መንጽር ድማ ተሓታትነት ኣብ ስራሕ ክህሉ ተራ ምምሕዳራት ክዓቢ ቀረብ ህንፃዊ ንዋታ ቀዲምካ ክረጋገጽ ዝውጠን መደባት ንጹር ናይ ግዜ መቓን ክህልዎም ዝህነጹ ክፍልታት ንክሊማዊ ባህሪ ኣብ ግምት ዘእትዉ ክኾኑ ዝብሉ ርእይቶታት ኣቕሪቦም ኢንስቲትዩት ስልጠና ትምህርትን ምኽርን ስማፕ ኣብ ከተማ ኣስመራ ኣብ ዝርከብ ጨንፈሩ ብሸሞንተ ዓውደታት ትምህርቲ ከምህሮም ጸንሐ 543 ተመሃሮ ብ27 ታሕሳስ ብዲፕሎማን ሰርቲፊኬትን ኣመሪቖም ተመራቕቲ ብዓውደታት ትምህርቲ ሰክሬታርያዊ ሳይንስን ምሕደራ ቤት ጽሕፈትን ምሕደራ ዋኒን ኣተሓሕዛ ሓሳብ ስነ መምህርና ቴክኖሎጂ ሓበሬታን ርክብን ንስራሕ ዘገልግል ቋንቋ እንግሊዝ ጥበባት ቲያትርን ሕጊ ንግድን ዝሰልጠኑ ኮይኖም 119 ብሰርቲፊኬት 424 ድማ ብዲፕሎማ እዮም ተመሪቖም ኣብ ሚኒስትሪ ትምህርቲ ዋና ዳይሬክተር ምምዕባል ዓቕሚ ሰብን ምርምርን ኣቶ ጴጥሮስ ሃይለማርያም ንተመራቕቲ ወረቐት ምስክር ኣብ ትምህርቶም ጸብለልታ ንዘርኣዩ ከዓ ሽልማት ድሕሪ ምዕዳል ኣብ ዘስምዖ መደረ ምዕባለ ሓንቲ ሃገር ዝልካዕ ብዝተማሃረ ዓቕሚ ሰብ ምዃኑ ብምግላጽ ሚኒስትሪ ትምህርቲ ከም እምነ ኩርናዕ ገይሩ ብዝለዓለ ይሰርሓሉ ምህላው ኣነጺሮም ኣቶ ጴጥሮስ ኣስዒቡ ወዲ ሰብ ኣብ መስርሕ ምዕባሊኡ ከቐሰም ዝኽእል ፍልጠት ተጠቒሙ ዝማዕበለ ኣካይዳን ኣተሓሳስባን ብምውናንን ክእለት ምህዝኡ ብምዕባይን ካብ ድኽነት ንምንጋፍ ትምህርቲ ወሳኒ ስለ ዝኾነ መንግስቲ ኤርትራ ገዚፍ ወፍሪ ይገብረሉ ከም ዘሎ ኣገንዚቦም ዋና ዳይሬክተር ስማፕ ዶክተር ተስፋይ ሃይለ ድማ ቀንዲ ዕላማት ትካል ጎን እቲ መንግስቲ ኣብ ጽላት ትምህርቲ ዝገብሮ ዘሎ ወፍሪ ብቑዕ ዕድል ትምህርቲ ናብ ኩሉ ከባቢታት ንምብጻሕን ጽምኢ ትምህርቲ ዜጋታት ብምርዋይ ስጉሚ ምዕባለ ሃገርን ሕብረተሰብን ንምዕባይን ከም ዝኾነ ሓቢሮም
دكتور تسباي أسعيبو اتي انستيتيوت مسجزي عقم سبن إنا دلمن عينتات تمرتي إنا وسخن بممصو ناي ديجر مدبات نمجمار آب متصفاف كم زركب حبيرم وكلت تمهارو بوغونم كابتي انستيتيوت بوع فلتات بمقسام دليتاتهم قهدي كم زقبورو دحر محبار بستوافر له عودة سراح بقنعنا نهزبو من هاجرو من كقلقلوه قال عتيهم وكلتشحن حمشتن استنسرتي انستيتيوت سلطنات تمرتن مخرن سماب بزيكا اب كتما سمرا اب كلتشحن 13 اب كتماتات من دفران دق امحارن ጨናፍር ከፊቱ አገልግሎት ይህብ ከም ዘሎ ዝፍለጥ እዩ አገልግሎት ዜና ኤርትራ ማለት ኤሪና ካብ 54 ንኡሳት ዞባታት ሃገርና ኣብተን 42 ወኪላት ብምውፋር ዜናዊ ንጥፈታቱ የካይዳሎም እዞም ወኪላት ዘሰላስልዎ ዘለው ንጥፈታት ንምግምጋም ብ25 ታሕሳስ ኣብ ከተማ አስመራ ኣኼባ ኣካይዶም ነይሮም ኣካል መብራህቱ ዘዳለወ ጸብጻብ ይስዕብ نزيادة أدمعن وسيتاون سرح أبزباتات تزرقح زلو وكلنا بعقم سب مسالة أن تحت قصن زيادة كحيل منستر زينا عتب قول حتى هيبو سقمت كوسد وكلت إيرينا أبزك أنا عو جم سرح أزخاهرهم أبتي أبدراش هاجر ميلاس تقنع أخيباء توم وكلتي كساب حجي أبزباتات كسراسل أن حزينا وسرحات بسنة متحببار من محدارات زبان وسان زباتات المخانة تعيسهم نقص علي بزلو درجة قصل نتون زباتات توسخ تسقط سلزوانه أدمعن درجة حلون زينا ونتفتات نمسلسال منستر زينا أبزباتات نزول أكلاتو بسلت أنا مسارحتات كم أون بقعتو زحلو أبيات صحفتن مسالة أثاتن كدلدل تلابيوم وكيل إيرينا أبن أوزبا عرضت أتو حاج مجر وكيل إيرينا أبن أوزبا جندع أتو إبراهيم نفعن وكيل إيرينا أبزبا دبوب أتو فيلمون تكابون أبزهاب وريتو أبايتا وريتكا زيناتات بمقرار حزبي واناون كنوعن حبريتا نخركب زكاة سعري كابتي لمعتاو مدبات نمسلسال زكاة سرحات فليها كم زي الرئب بمبرح زدل حبريتا أب أوانو تماريرو نفنوخ بكع منتي نايمو عزيا مسارحن مسالة أن طلبات وسان سلازخونه منستر زينا مزملكتهم أكلات بمزرراب كينو مبصعاد سجر قبراو سقمتو كوسد صويعم أبتي نطفلو زلنا سرح بوكلتو قينا نحنا بفلا يا بزوباتات نركب اتزلنا يا كبابي ابتك زلنا يا كبابي زركب زوبان محدارن السويوم نعنا بصراحه زمولونان ابتنطف ونز تحقاقزونان ابملو ترانسبورت يكون ستيشنري يكون كاميرا يكون كاسيت يكون نصحفالا زلنا بيرون بمحدار يتمالا بزي زغبرو زلون تمحدار قديمه مسغانا يقرب يفتو قصيله منستري زيناون بعبيو منستري سلازبال سلازلو كندي هذا وكيل ناتو تتصقعي ناي قال زغون تنعوز ملكت مسارحي حيزو مسالاتيو بعلو كما خلك خيل الله من محدارات كاب نقص زوبا كاب زوبا جن اثنين صيرنا نازل واسقاب ذا حجد الزاربات اللهو بانينا نخيد لنا إذ كله تريفو جن كابي صحفتنا ستيشنرنا كاميراتنا كاري نتفتاتنا بمنستر زينا كمنستر متن بعلو حيزو بعلو خسرحنا إلا بو مالتي يعني وكيل إيرينا أبن أوزبا دواروا ويزرو جنة تخلن وكيل إيرينا أبزوبا دوا وقيح بحري أتو أحمد داني محمد اندما أبزكايدو نتفتات دقفن متحببارن محدارات كم زي تفليان بمحبار لنايك أصال عبيت تسرح جن منسترو زينا أبزوباتات نصون حت أمتك كب بمبال نتزولو حسرتات مملا وفريك كايد صويعم زكايدازي نتسرح قال عن قفاتات نيرويو نابنتنا يمقعزيا لو ناي مسارح حتى لو زنكالن ريخا نتسرح عن كافي أكايدا مسمسنوحو منستري نتي أبو زوباتات دلو أكل نايزينا بخل مدايو كعبيون كحيلون كعتقون وتم وكلت زينا أبزكايد وجمجم نزجات صجامات النابده أب عام تخلتشن 14 بتنقصاصن درقن سئلتات تسنى لعلش حنشد شميتن زيناو في صاميتات نما كلاي بوتا بملأخ كم اون اب اوان هاجراو بعلات بقطا زفنو صبصابات بمدلاو زمسجن امام كم زسلاسلو حلافي اغلغلو زينا ارترا اتو برها اسفها ابريو أمزازمي نايتي جمجماو ركب دايركتور نيوسروم أتو باولوس ناتاباي أبزوس معقال وكلت زينا أبزوباتات أب كبابيهم كم وكلت مينسترو زينا متن زلوهم حلافنت عبي مخانو بتجنزيبهم مسلت مينسترن محلاون حزبي حقنيا ميزاناون اواناون حبريتا نخركبن زي تقطب صعر ككايدو بمتحسساب مينسترو زينا عقمو وكلت زينا أبزوباتات نمحيال ناي سلطناتات عدقن طلبات نمملا درجة بدرجة كسرح مخانو الرقاقيصو
ዝረኽብዎ ዘለው መሰረታዊ ማሕበራዊ ኣገልግሎታት ፍረ ጥርናፊኦም ከም ዝኾነ ነበርቲ ኣማላይት ንኡስ ዞባ ከርከበት ገሊፆም ንሳቶም ንየሪና ብዝሃብዎ ሓበሬታ ኣቐዲሞም መነባብሮኦም ምስ ጥሪት ዝተኣሳሰር ስለ ዝነበረ ቀዋሚ ህይወት ከም ዘይነበሮም ብሰንኩ ድማ ካብ ማሕበራዊ ኣገልግሎት ተሓሪሞም ምጽንሖም ጠቒሶም ዝተኸፍተሎም ቤት ትምህርቲ ኣብ ምምሃር ደቆምን ምጥፋእ መሃይምነትን ዕዙዝ ኣበርክቶ ትገብር ከም ዘላ ረዲዮም ሰላስተ ጠርነፍና ርብሓታት ኣገልግሎት ትምህርትን ጽሩይ ማይን ነስተማቕራሎና ዝመለ ኣመሓዳርን ምሕዳር ከባቢ ኣማላይት ኣቶ መሐመድ ዓሊ ያሲን መነባብሮ ህዝቢ እቲ ከባቢ ገና ኣብ ጥሪት ዝምርኮስ እኳ እንተኾነ ኣብ ኣገዳስነት ቀዋሚ ናብራ ዝጸንሖም ኣመለኻኽታ ከም ዝዓበየን ይጥርነፍ ምህላውን ብምብራህ ተሳታፍነት ተምሃሮ ክም ንምባል ኮሚቴ ብምቋም ዝተኻየደ ጻዕርታት ዘተባብዕ ውፅኢት ከም እተረኽቦ ኣነጺሮም ካብ ነበርቲ ኣብ ዝሃብዎ ርእቶ መነባብሮኦም ንምምሕያሽ ብዝተገብረሎም ጎስጓሳት ኣብ ሕርሻ ክነጥፉ ጀሚሮም ምህላዎም ብምጥቃስ ከባቢኦም ኣብ ምልማዕን ምምዕባልን ብተወፋይነት ከም ዝሰርሑ ኣረጋጊጾም ርእሰ መምህር ቤት ትምህርቲ ኣማላይት መምህር ሓሰን ኢብራሂምን ካብ ኮሚቴ ወለዲ ኣቶ ኣሕመድ መሐመድ ዓልን ድማ ተገዳስነት ወለድን ተምሃሮን እናዓበየ ይመጽእ ምህላው ብምምልካት ሎሚ ኣብ ኣማላይት ጥራይ ዘይኮነ ኣብ መላእ ንኡስ ዞባ ከርከበት ዘበናዊ ኣብያተ ትምህርቲ ተዋሪዱ በምህላው ኣብ መስርሕ ምምሃርን ምስትምሃርን ዓብ ፍታሕ መጺኡ ከም ዘሎ ጠቒሶም ንዝለዓለ ተሳታፍነት ሓያል ጻዕሪ ክካየድ ከም ዝግባእ ኣስሚሮምሎም ልዕሊ 3500 ስድራ ቤታት ዝነብረኣ ምምሕዳር ከባቢ ኣማላይት ኣስታት 200 ኪሎ ሜትር ካብ ከተማ ከረን ርሒቓ ኣብ መስመር ኣቁርደት ሰልዓ እትርከብ ሓንቲ ካብ 11 ምምሕዳራት ከባቢ ንኡስ ዞባ ከርከበት እያ ነበርቲ ንኡስ ዞባ ሞልቂ ኣብ ጠንቅን ሳዕቤናትን ሕማም ዓባይ ሰዓል ዝጸንሖም ኣፍልጦ ክም ንምባል ኣባላት ሚኒስትሪ ጥዕና ምስ ጨናፍር ሚኒስትርታትን ዓበይቲ ዓድን ብምትሕብባር ሰፊሕ ጎስጓስ የካይዱ ከም ዘለው ሓላፊ ማእከል ጥዕና ናይቲ ንኡስ ዞባ ገሊጾም ኣቶ ሰሎሞን ተስፋያ በመግለጺኡ ኣብቲ ንኡስ ዞባ ተርእዮ ሕማም ዓባይ ሰዓል ኣዝዩ ውሑድ ምዃኑ ነዚ ናብ ዜሮ ንምውራድ ድማ ንዝጸንሐ ድሩት ኣፍልጦ ንምዕባይ ጽዑቕ ጎስጓስ ክካየድ ከም እተመደበን ይካየድ ከም ዘሎን ኣብሪሆም ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጎስጓስን ሓበሬታን ኣቶ ስልጣን ሓጎስ ብወገኑ ሕማም ዓባይ ሰዓል ዋላ እኳ መድሃኒት እንተለዎ ሓደ ካብቶም ዓበይትን ክሳብ ሞት ዘብጽሑ ሕማማትን ምዃኑ ብምጥቃስ ሕብረተሰብ ኣብዚ ሕማም እዚ ዘለዎ ኣፍልጦ ክዓቢ ከም ዝግባእ ኣስሚሮምሎም ሓላፊ ምቁፅጻር ሕማም ዓባይ ሰዓል ኣቶ ሰመረ ፍስሓየ ድማ እቲ ሕማም ብትንፋስ ካብ ዝመሓላለፉ ሕማማት ሓደ ምዃኑ ብምሕባር ኩሉ ዜጋ ኣብዚ ሕማም እዚ ኣፍልጡ ዓብዩ ጥንቃቐ ክገብር ተላብዮም ብዘይካዚ ንተምሃሮ ማእከላይን ካልኣይን ደረጃ ቤት ትምህርቲ ጀሃን ኣብ ምክልኻል ተመሓላለፍቲ ሕማማት ብሓፈሻ ኤችኣይቪ ኤድስ ከዓ ብፍላይ ዘተኮረ ሰፊሕ ጎስጓሳት ከም እተኻየደ ወኪል ኤሪና ኣብቲ ንኡስ ዞባ ሓቢሮም ነበርቲ ጎልጅ ኣክላላትን ገርሰትን ኣብቲ ብሰፊሑ ለሚዑ ዘሎ ፕሮጀክት ሕርሻ ገርሰት ኣድማዒ ማእተታዊ ንጥፈታት የሰላስሉ ከም ዘለው ዋና ኣካያዲ ስራሕ ናይቲ ፕሮጀክት ኣቶ ሓይለ ዝገሓብ ተገሊጾም እዚ ሎሚ ዓመት ኣብ 2000 ሄክታር ለሚዑ ዘሎ መሸላን ብልቱ ግን 50 ሚእታዊት ነቶም ኣብ ስራሕ ዝሳተፉ ዘለው ነበርቲ 50 ሚእታዊት ድማ ኣታውን መንግስቲ ምዃኑ ኣቶ ሓይለ ዝጊ ኣብሪሆም ኣብቲ ስራሕ ዝሳተፉ ዘለው ነበርቲ ኣብ ዝሃብዎ ርእቶ ዝሳተፍዎ ዘለው ወፍሪ ኣካል ናይቲ ብደረጃ ሃገር ዝሰላሰል ዘሎ ልምዓታዊ መደባት ምዃኑ ብምጥቃስ ነቲ ፕሮጀክት ንምምዕባል ኣብ ዝካየድ ዘሎ ጻዕሪ ብዝለዓለ ክሰርሑ ምዃኖም ሓቢሮም ንሳቶም ወሲኾም ፕሮጀክት ሕርሻ ገርሰት ኣብቲ ከባቢ ጥራይ ተደሪቱ ዝተርፍ ጸጋ ስለ ዘይኮነ ንዝበረኸ ውፅኢት ካብኦም ዝሕተት ጉልበታዊ ሓገዝ ንምብርካት ድልውነቶም ኣረጋጊጾም ዋና ከያዲ ስራሕ ፕሮጀክት ልምዓት ገርሰት ኣቶ ሓይለ ዝገሓብተ ኣብ መወዳእታ እቲ ዓብ ዕላማ ነቲ ብደረጃ ሃገር ውሕስነት ምግቢ ንምርግጋጽ ዝካየድ ዘሎ ጻዕርን ምዕዋት እኳ እንተኾነ ብቐዳምነት ግን ንነበርቲ ገርሰትን ከባቢኡን ስለ ዝጸሉ ነበርቲ ንረብሖኦም ምዃኑ ተገንዚቦም ብትግሃትን ተወፋይነትን ጻዕሮም ክቕጽሉ ተላብዮም ሃማደ ጨንፈር ንኡስ ዞባ ተሰነይ መነባብሮ ደቂ ኣንስትዮ ንምምሕያሽ ብዘሰላስሎ ዘሎ መደባት ኣብ ምምሕዳር ከባቢ ፋንኮ ንዝርከባ ጽጉማት ደቂ ኣንስትዮ ናይ ጠለበጊዕ ሓገዝ ገይሮም ወኪል ሃማደ ኣብቲ ንኡስ ዞባ ወይዘሮ ዋሕድ ገብረ ሳሙኤል ንኤሪና ብዝሃበቶ ሓበሬታ እቲ መደብ መቐጸልታ ናይቲ ጽጉማት ደቂ ኣንስትዮ ብቁጠባ ነብሰን ክኢለን መነባብሮአን ንምምሕያሽ ማሕበር ክገብሮ ጸንሐ ንጥፈታት ምዃኑ ብምጥቃስ በዚ መደብ እዚ ን50 ደቂ ኣንስትዮ ንነፍሲ ወከፈን 3 ጠለበጊዕ ከም እትዋህብ ኣብሪሃ
ኣብቲ ንኡስ ዞባ ብርክት ዝበላ ጽጉማት ደቂ ኣንስትዮ መነባብሮአን ንምምሕያሽ ብማሕበር ተጠርኒፈን ብክራማት ዝለምዕ ሕርሻ ከም ዘካይዳ ዝሓበረት ወይዘሮ ዋህድ ሎሚ ዓመት ምስ ዝነበረ ዝምስገን ክራማትን እተን ደቂ ኣንስትዮ ዝገብረኦ ጻዕርን ዝምስገን እቶት ከም ዝሓፈሳ ገሊጻ ሓገዝ ዝተገብረለን ደቂ ኣንስትዮ ብወገነን ማሕበረን ነዚ ብልጫ ዝኣለልዩ ናይ ጠለበጊዕ ደገፍ መሃቡ ኣብ ምምሕያሽ መነባብሮአን ጻዕርታት ይካየድ ከም ዘሎ ኣብሪሃም ስዒቡ ዝቐርብ ኣህጉራዊ ዜና እዩ ምሳኹም ኣለና